ናይ ሓደ ስርዓት መደብን መራሂን እንዳነቀፍካ ሃገራዊ ክትበሃል ወይ ትሰሊገ ዝብል ወዘራርባህ ሄድዮ እዚ መዘራርባ እዚ ደገኛን ጌጋን እዩ ምክንያቱ ሃገራዊነት ሐሳብ እዩ ሓደ አይነት የተወሳሰበ ጥራይ አይኮነን ሃገራዊነት ማለት ንሃገርካ ምፍቃርን ንቤታን ምባላን ምድላይ ማለት እዩ እዚ ሄው ብዙ አይነት መገዲ ክግለጽ ይከወል ሓደ አይነት ፖለቲካዊ ነረመያ ጥራይ መሃዝ ማለት አይኮነን ሻደ ወካል ናይ ኃላፊነት ዘለው ዜጋ ሚዜን እዩ መንግስትን መራህትን ሙቃስን ጌጋታት ምራምን መንግስቲ ተውታቲን ምግባርን አገዳሲ እዩ ሃገር ንምባል ሓደ ካፕቲን ተቀመሉ አገዳሲ መሳሂ ነጻነት ሐሳብ ጋብ ሃገርና እዚዩ አገዳሲ እዩ ነጻነት ሐሳብ ዘለው ዜጋታት ጥራይ እዮም ሃገሩም ከማብሉ ርታዩ ሳኒታት ኩስኑ ዝገሉ ሃገራዊነት ምስቲ ስርዓት ምሳማ ማለት ባይኮነን ስርዓታት ይመጹን ይሄዱ ሃገር ግን ትነጽእ ስለዝን ስርዓት ምንቃፍ ማለት ንሃገርካ ትንጽግ ማለት ባይኮነን እዚ ዘራርባን ሐሳባት ንምፍራህን ንምፋንን ዘዓለመዩ ተነፍቲ ሐሳባት ከይፍለጡ ንምክልህልን ሰባት ንሄዛረቡ ንምፍራህን ዝግበር ፈተነ እዩ በዋክሩን ሓደ ስርዓት ወይ መራሂ ምንቃፍ ሃገራዊነትካ ነየጉድሎም ቢያንጻሩ ኃላፊነት ዝስምቦ ዜጋ ምዲንካ እዩ ዘር ሃገራዊነት ማለት ንሃገርካ ምፍቃርን ህጋዝን ማለት እዩ ነዚህው በብዙ መገድታት ክትገብሩ ትሰልይ